لومي النصنعو خفلي انبار كمتي كلاتكم تزاربو تصنحكم كاب قبر حواريات سلسته كاب قطر حادك ساب إسران شدشتني كاب قطر حادك ساب قطر تشعات تزلو كنببيمو كابو تبقيسه نابتي زغط الحساب خيدي مالتي كم زيبل بيتروسن يوحنسن بتاسئيت ساعات بجيزي ጸሎት ናብ ቤተ መቅደስ በሐንሳብ ደየቡ ኣብ ከርሳ አዲዩ ሒዙ አጋሩ ዝሞተ ሰብ አይ ካብቶም ናብ ቤተ መቅደስ ዝኣቱ ምጽዋት ምእንቲ ክልምን ጸይሮም ኣብ ጸጸባ ሓብታ ጽቡቕት ትበሃል ደገ ቤተ መቅደስ ያቀምጥዎ ነበሩ ንሱ ከዓ ጴጥሮስን ዮሐንስን ናብ ቤተ መቅደስ ከኣቱ ከም ዝደለዩ ምስራአዮም ከምጽወቱሉ ለመኖም ጴጥሮስ ምስ ዮሐንስ ኮይኑ ጠመቶሞ ናባና ጠምት በሎ ንሱ ከዓ ካባታቶም ገለ ዝረክብ መሲልዎ ተኪሩ ጠመቶም ጴጥሮስ ከዓ ወርቅን ብሩርን የበለይን እትዘሎን ግና ህበካ በስም ኢየሱስ ክርስቶስ ናዝራዊ ተንስእሞ ኪድ በሎ بيمانيت إيدو حيزو خا أتنسو بوبون أغارون أنكاريتون تنأ سريلو خا دو بلا تزاورون النا تزاورن النا تسراسرن أملاخ النامسكنن كا مساتاتهم نابيت مقدس آتوا كلهم توم هزب دما نسوخ خيدن نا أملاخ كمسكنن كله رأيو اتي أبتا صبغت دقة بيت مقدس تقميتو مصوات زلم من زنبرة مخان والاليوم باتي أبقو زخونا نقر بسم بعدن بمقرامن ملعو يبن يسوس قويتاي كسر حدن تاي زبل بيتروسن يوحنسن بتاسئيت ساعات بجيزيت ألوت ناب بيت مقدس ديو يبلنا آمين بيتروسن يوحنسن ናብ ቤተ መቅደስ ክድይቡ ሆለው ዝናይ መጀመርታ ግዚኦም አይኮኑን ደቀ መዛሙርት ኢየሱስ አዘውቲሮም ናብ ቤተ መቅደስ ይኸዱ ከም ዝነበሩ መጽሐፍ ቅዱስና ይነግረና ኣብ ሉቃስ 24:53 ኣብ ግብረ ሐዋርያት 2:46 ይነግረና እንታይ ይበልሲ ንኣምላኽ እናወደሱ እናኣመስገኑ ከዓ ኩሉ ሰዓ ኣብ ቤተ መቅደስ ይነብሩ ነበሩ ይብለና ኣብ ግብረ ሐዋርያት 2:46 ውን ከድና ነንብብ ኮለና ኣብ ጸጽባ በህብረት ኣብ ቤት መቅደስ ከይቋረጹ ጸኒኦም ይእከቡ ነበሩ አባባይቲ እንገራና ኦረሱ በሐጎስን በጉሩህ ልብና አምላኽና መስገኑ በሐንሳብ ኮይኖም ይበልዑ ነበሩ ይብለና ኢየሱስ ጎይታይ በታሰይት ሰዓት በጊዜ ጸሎት ማለት ሰዓት 3 ናይ ምሸት ማለት እዩ አይሁዳውያን ኣብ መዓልቲ 3 ጊዜ ናይ ምጽላይ ልምድ ነይርዎም ኢየሱስ ጎይታይ አሜን ንአናውን እዚ አይነት ህይወት ጎይታ ይብዛሐና ከምቲ ዳንኤል ዝጽልዮ ዝነበረ አይነት ጸሎት ማለት እዩ አይሁዳውያን ኣብ መዓልቲ 3 ጊዜም ዝጽልዩ ነይሮም ተቀዳመይቲ ሰዓት ዝጽልዩ ላ ሰዓት 9 ናይ ንጎ ኾን ኮሎ ካብ ንጎ ሰዓት 6 ክሳብ ሰዓት 9 ዘሎ ሰዓት ማለት እዩ ሽዑ ካብ ተኻላይቲ ድማ ሰዓት 12 ማለት ፋዱስ ማለት እዩ እንደገና ድማ ሰዓት 3 ይጽልዩ ማለት እዩ እዚ አይነት ሃቢት ወይ ድማ ልምድ ነይርዎም ኣብ መዓልቲ 3 ጊዜ ናይ ምጽላይ ልምዲ ነይርዎም ብኡም እቲ ዘቀርብዎ መስዋዕታት ብንጎ ዝቀርብ ብምሸት ዝቀርብ መስዋዕታት መስኡ የቅርቡ ማለት እዩ ጴጥሮስን ዮሐንስን ንጸሎት ናብ ቤተ መቅደስ ክመጹ ሆሎም በአር ነዚ ኣብ ከርስ አዲዩ ሒዙ አጋሩ ዝሞተ ሰብአይ ካብቶም ናብ ቤተ መቅደስ ዝኣቱ ሰባት ምጽዋት ክልምን ኮሎ ሪኦሞ ኢየሱስ ጎይታይ ንሱ ጥራይ ዘይኮነ ሪእዎም ንሳቶምን ሪኦሞም ኢየሱስ ጎይታይ አሜን ንሱ ናብ ቤተ መቅደስ ከኣቱ ከም ዝደለዩ ምስራአዮም ይበል እግዚአብሔር ይመስገን ሶም ሪኦሞ ንሱን ሪእዎ السبعي زي كابتوم نبيت مقدس زاتو سبات مصوات ملمان ناي معلتاوي سرحي صبوق غيركم سمعوني سبات كاب غزو صيروم يمصو ابتا صبوت تبحال بيت مقدس يقمطو مسمس هيخا
ትቤተ መቅደስ ምስተዓፀወ ድማ እንደገና ሰባት ጼሮም ናብ ቤቱ ይመልስዎ እዛ ዓይነት ህይወት እዚ ክሳዕ ጴጥሮስን ዮሐንስን ናብ ህይወቱ ዝመጹ ዝተለማመዶ ህይወት ነይሩ ኢየሱስ ጎይታይ ሪኢኹም ኣለኹም ስም ኢየሱስ ክርስቶስ ካብ ምንታይ ከም ዘውፅእ እዚ ሰብ እዚ ኣብታ ጽቡቕቲ ትበሃል ደገ ቤተ መቅደስ ኩሉ መዓልቲ ይቕመጥ ስለ ዝነበረ ጽቡቕ ጌርኩም ስምዑኒ ቅዱሳን አንቶይ ሃፍትና ምህረት እንታይ ትብኒ ራሲ በቃ ኩሉ ሰብ ከመይ ከም ዝነበርኩ ይፈልጥ ኢላ እግዚአብሔር ይመስገን ዕላማ ኣለዎ ጎይታ ሃሌሉያ አሜን እዚ ሰብ እዚ ጽቡቕ ጌርኩም ቅዱሳነይ ስምዑኒ ሓደ አገዳሲ ነገር ክነግረኩም ስለ ዝደለኹ እዚ ሰብ እዚ በቶም መዓልታዊ ናብ ቤተ መቅደስ ዝመላለሱ ሰባት ፍሉጥ ነይሩ ናብቲ ቤተ መቅደስ ዘኣቱ ዘበሉ ሰባት ንዑ ሓሊፎም እዮም ናብቲ ቤተ መቅደስ ዘኣቱ ነይሮም ስለዚ ናብቲ ቤተ መቅደስ ዝመላለስ ሰብ ነዚ ሰብኣይ ዘይፈልጥ ሰብ የለን እዚ ሰብ እዚ መዓልታዊ ኣብታ ጽቡቕቲ ትበሃል ደገ ቤተ መቅደስ ተቐሚጡ ካብቶም ናብ ቤተ መቅደስ ዘኣቱ ሰባት ምጽዋት ምልማን ናይ መዓልታዊ ስርሑ ስለ ዝነበረ ከምቲ ኣነ ንስኻትኩምን በቃ አንጊሕና ናብ ስራሕ ንወፍር እዚ ሰብኣይ እውን ምጽዋት ምልማን ናይ መዓልታዊ ስርሑ ነይሩ ኩሉ ግዜ ዝረኽብዎ ሰባት ኣለዉ መዓልታዊ ናብቲ ቤተ መቅደስ ዝመጹ ሰባት ነዚ ሰብ እዚ ኦልሬዲ ለሚዶሞ እዚ ሰብ እዚ ብምጽዋት ክናበር ድሌቱ ኮይኑ ዘይኮነ ዝልምን ነይሩ እቲ ኩነታቱ እዩ ኣገዲድዎ ናብ ከምዛ ዓይነት ስራሕ ኣእትይዎ እዚ ሰብ እዚ ናብ ቤት መቅደስ ክመጽእ ከሎ ንሓደ ዕላማ ዝመጽእ ነይሩ ናብቲ ቤተ መቅደስ ምጽዋት ክልምን ጥራይ ዝመጽእ ልክ ጴጥሮስን ዮሐንስን ናብ ቤተ መቅደስ ከኣቱ ከም ዝደለዩ ምስራኣዮም ከምቲ ልማዱ ክምጽወቱሉ እዮም ለሚንዎም እዚ ሰብ እዚ ንበዓል ጴጥሮስ ምጽዋት ክልምኖም ከሎ ክህብዎ በዓል ጴጥሮስ ክህብዎ ዝጽበዮ ነገር እንታይ እንድሕር ኢልና ልክ ካብቶም ካልኦት ለሚኑ ዝረኽቦ ነገር ዓይነት ክቕበል ዝጸባበይ ነይሩ السبعي نبيتروس يوحنس ناب بيت مقدس كأتو كم زدلوا مصر أيام كم لمادو كباتاتهم قال نجر كركب لمنهم بعال بيتروس نتنسو زدلوا زي كونس زدلوا خبوا خلوا ناينري زابير مسكن عمي السو زدلوا خاليو بعال بيتروس ذهبوا جن خالي يسوع كويتاي آمين أملاخنا خميو نحن نلمنو تراي زي كونس زبنا بقى سوز دليو نجاري زبنا أملاخنا بروخندي أبقى أربعة تايب لنا بيتروس مس يوحنس كوينو تأمتهم مو نابانا تأمت بولو يبلنا بيتروس لمن تايو نابانا تأمتيلو وندحر إلنا اتي ساعات نيتسألو ساعات سلزنبرة بعال بيتروس كزراربو خلو بزوحات يحلفو سلزنبرو حسابو أبتم نابت بيت مقدس زوحزو سبات بمنباريو بيتروس نابانا تأمتيلو اغزابير مسكن آمين نحوارو تاريخو خمزق إيراي فلتن نزل عالم كابزي ناي ملمان هيوت كمزوت أي فلتن حمون قلبون أبتم نابت بيت مقدس زوحزو زنبرو سبات سلا زنبرة بيتروس تايلو حجي ناب كلمة أمات هاي ليكاني حجي نابانا تأمتي لهم مغزابير سمو يبارك فوكسو أقالبو ناب كجبر جيرومو يسوس قويتاي بيتروس نابانا تأمت مسبولو اتساب اي كاباتاتهم اتزدلو نگر زركم مسيلو تكيرو هت أمتهم كولونري انتهي بلنا بقطر حموشتت نسو خا كاباتاتهم جل زركم مسيلو تكيرو تأمتهم يبلنا ቅዱሳን ጽቡቅ ጌርኩም ስሙኒ ናባና ጠምት ማለት አቃልቦኻ አይሰረቅ ማለት እዩ አቃልቦኻ ናባና ግበር ማለት እዩ እዚ ሰብ እዚ አቃልቡ ሁሉ አብቶም ናብ ቤት መቅደስ ዘአቱ ሰባትን እቲ ካባታቶም ዝረኽቦ ዝኽእልን ነገር ስለዝነበረዩ ጴጥሮስ ናባና ጠምት ማለት አቃልቦኻ ናባና ግበር ኢልዎ ኢየሱስ ክርስቶስ ጎይታይ እዚ ሰብ እዚ ስለምንታይ ጴጥሮስ ዮሐንስን ናባና ጠምት ኢሎሞ ዝፈልጦ ነገር የለን
ከምታ ኣብ ቁፅሪ 5 ዘንበብናዮ ካባታቶም ገለ ማለት ገንዘብ ዝረክብ መሲልዎ እዩ ኣተኪሩ ጠሚቶም ሰብኣይ ሓደ ዝለመዶ ነገር ኣሎ ንሱ ኸ እንታይ እዩ ካባታቶም ካብቶም ናብ ቤተ መቅደስ ዝኣቱ ሰባት ዝቕበሎ ምጽዋት ኣሎ እዚ ሰብኣይ እዚ መዓልታዊ ናብዛ ጽብቕቲ ደገ ብሰባት ተጸሩ ይመጽእ ተጸሩ ይምለስ ነይሩ ካብዚ ልመና ዝረኽቦ ገንዘብ ድማ ህይወቱ ይመርሕ ነይሩ ካብ በዓል ጴጥሮስ ካሊ ነገር ክቕበለ ኢሉ ምንም ኣብ ኣእምሩ ዝሓሰቦ ነገር የለን እዚ ሰብ እዚ ከምቲ ኩሉ መዓልቲ ዝገብሮ እዩ ንበዓል ጴጥሮስን ዮሐንስን ክሪኦም ከሎ ገይሩ ንኻልኦት ይልምን ንዖሙን ለሚንዎም ሰብ እዚ በዓል ጴጥሮስ ካብ ካልኦት ሰባት ዝተፈለየ ነገር ክህቡን ኢሉ ፈጺሙ ክጽበይ ኮነ ክሓስብ ኣይክእልን እዩ ሰብ እዚ ብልማኖ ይዝናበር ሰባት እንታይ ከም ዝህብዎ ኣጸቢቑ ይፈልጥ እዩ ናይ ነዊሕ ዘመናት ልምዲ ዘለዎ ሰብኣዩ ካብ በዓል ጴጥሮስ ውን ፍልይ ዝበለ ነገር ክቕበል ኢሉ ኣይተጸበየን ልምዲ ኣለዎ ሰብ እዚ ዘመኑ ሙሉ ብምጽዋት ዝነብር ሰብ እዩ ሰባት ካብ ሰባት እንታይ ይቅበል እንታይ ይረክብ ይፈልጥ እዩ ዝተፈለየ ነገር ክቕበል ኢሉ ሓሲቡ ኣይፈልጥን ጴጥሮስ ወርቅን ብሩርን የብለይን እቲ ዘሎኒ ግና እህበካ ብስም ኢየሱስ ክርስቶስ ናዝራዊ ተንስእ እሞ ኪድ ክብሎ ከሎ እቲ ሰብኣይ እንታይ ተሰሚዑ ኣይፈልጥን ግን እቲ ዝደልዮ ነገር ካባታቶም ስለዘይረኸበ ሓሪቑ ኸውን ይኽእል ይብል ሓቀዶ ቅዱሳን ሓደ ነገር እናተጸበኻ ካልእ ነገር በቃ ወርቅን ብሩርን ክቡን እዮም ኢሉ እናተጸበየ ወርቅን ብሩርን የብለይን ክብልዎ ከሎ እንታይ ተሰሚዑ ኣይፈልጥን ክሳዕ ተሲኡ ዝኸይድ ክሳዕ ተኣምራት ዝኸውን ሰብ እዚ ሓሪቑ ኸውን ይኽእል ዝኾነ ዓይነት ኣክሽን ሪኣክት ገይሩ ኸውን ይኽእል ብዝኾነ ጴጥሮስ ወርቅን ብሩርን የብለይን እቲ ዘሎኒ ግና እህበካ ብስም ኢየሱስ ክርስቶስ ናዝራዊ ተንስእ እሞ ኪድ ክብሎ ከሎ ወዲያው ተንስኡ ኣይከደን ሓቀዶ ቅዱሳን ተንስእ እሞ ኪድ ኢልዎ ጎይታ ኢየሱስ ክርስቶስ ነቲ ን38 ዓመት ሓሚሙ ዝነበረ ሰብኣይ እንታይ ኢልዎ ኣራት ካልኤልካ ተንስእ ኪድ ኢልዎ እቲ ሰብኣይ ብዘይ ናይ ማንም ሓገዝ ኣራቱ ኣልዒሉ ተንስኡ ተሰኪሙ ኸይዱ እዚ ሰብ እዚ ግን ተንስእ እሞ ኪድ ተባሂሉ ክነሱ ኣይተንስአን ምክንያቱም በቃ እዚ ሰብ እዚ ከይዱ ይፈልጥን እዩ ምኻድ እንታይ ይመስል ኣይፈልጥን እዩ ደው ኢሉ ኣይፈልጥን እዩ ተንስእ እሞ ኪድ ክበሃል ከሎ በቃ it's impossible ነዚ ሰብ እዚ ክሓስቦ ኣዝዩ ዘጸግም ክቕበሎሲ ብጣዕሚ ኣሸጋሪ ነገር እዩ ስለዚ ጴጥሮስ ብየማነቲ ኢዱ ሒዙ ኣተንስእዎ ልክ ጴጥሮስ ብየማናይ ኢዱ ሒዙ ምሰተንስኦ ግን እንታይ ይብለና ብኡ ኣጋሩን አንካሪቱን ጸኒዑ ይብለና ክብሪ ንጎይታ ይኹን አሜን ነቲ ኸይዱ ዘይፈልጥ ነቲ ደው ኢሉ ዘይፈልጥ ብኢዱ ሒዙ ደው ኣቢልዎ እግዚአብሔር ስሙ ይባረክ ታይብለና ቁጥር 7 ብየማነይቲ ኢድ ሒዙ ኸኣ ኣተንስኦ ብኡን ኣጋሩን አንካሪቱን ጸንዐ ስር ኢሉ ኸኣ ደው በለ ተዛወረውን እናተዛወረን እናተሰራሰረን ንኣምላኽ እናመስገነን ከኣ ምሳታቶም ናብ ቤተ መቅደስ ኣተወ ይብለና እግዚአብሔር ይመስገን እዚ ሰብ እዚ ፈውሱ ምስተቀበለ እዚ ሰብ እዚ ተኣምራት ኣብ ህይወቱ ምስኮነ ካብ ገጽ እግዚአብሔር ኣይሓደመን እግዚአብሔር ስሙ ይባረክ መብዛሕቴና ንእግዚአብሔር ኣቦ ንልምኖሞ እቲ ዝለመናዮ ምስተቀበልና ካብ እግዚአብሔር ኢና ንሓድም ካብ ገጹ ኢና ንወጽእ ዘገርም ነገር እኮ እዩ ብዙሕ ሰብሪ የለኹ ተቀቢሉ ዝኸደ ማለት እዩ ከምቲ ኢየሱስ ክርስቶስ 10 ለምጻማት መጽዮም ጎይታይ በቃ መሃረና በቃ ተትፈቱስ አንጽሐና ኢሎም በቃ ለሚኖሞ ደንግጸና ፈውሰና ኢሎም ለሚኖሞ ኪዱ ርእስኹም ንኻህናት ታሪኡ ምስበሎም ኣብ መንገድና ኸዱ ነጽሖም ትሽዓትኦም ፈውስ ተቀቢሎም ከይዶም እቲ ሓደ ግን ክብሪ ኣምልኾ ውዳሴ ክህብ ናብ ጎይታ መጽ እግዚአብሔር ይመስገን ኣይገርመኩምን ካብ 10% ጥራዩ ምስጋና
ወይ ድማ በቃ እግዚአብሔር ክብሪ ክህብ ዝመጽእ እግዚአብሔር ከምቲ ሓደ ይግበረና ንዓይና ኣኻትኩምን ኣብ ህይወተይ ብዙሕ ርኢ ኣለኹ ተቐቢሎም ዝኸዱ ማለት እዩ እቲ ዝደልይዎ ነገር ምስ ረኸቡ ንእግዚአብሔር ንጎኒ ዘቐምጥዎ ማለት እዩ እዚ ሰብ እዚ ግን ፈውሲ ምስ ተቐበለ ምስ በዓል ጴጥሮስ ክዝምር ክጽሊ ከመስግን ናብ ቤተ መቕደስ ኣትዩ እግዚአብሔር ይመስገን ናብታ ኣትይዋ ዘይፈልጥ ዘመኑ ሙሉ ከኣቱ ሓረር ዝብላ ዝነበረት ቤተ መቕደስ ኣትይዋ እግዚአብሔር ይመስገን እዚ ሰብ እዚ ምኻድ ማለት እንታይ ማለት ምዃኑ ዘይፈልጥ ሰብ እዩ ነይሩ በዓል ጴጥሮስ ነቲ ዘለዎም ምስ ሓብዎ ከይዱ ዘይፈልጥ ሰብ ከም ዝኸይድ ኮይኑ አሜን በዓል ጴጥሮስ ዘለዎም ነገር ምፍላጦም እዩ ነቲ ዘለዎም ክህቡ ገይርዎም አሜን ዶ ዘሎና ንፈልጥ ዲና እግዚአብሔር ይመስገን ዘሎካ ነገር ምፍላጥ ክሳዕ ክንደይ ኣገዳሲ ከም ዝኾነ ኢና ካብ ዝቃል ዝንመሃር አሜን ጴጥሮስ እንታይ ኢልዎ ወርቅን ብሩርን የብለኝ ማለት እትስኻ ካባና ክትረኽቦ ትደልዮ ነገር የብልና ነገር ግን ካብኡ ዝሓሸ ካብኡ ዝበለጸ ነገር ታሪክ ህይወትካ ዝቕይር ነገር ግን ኣሎና ኢሎሞ እግዚአብሔር ይመስገን ዘሎና ንህበካ ኢሎሞ አሜን ሓደ ሰብ እንድሕር 100 ቅርሺ ዘይብልካ 100 ቅርሺ ክትባ ይትኽእልን ኢኻ ዘሎካ ጥራይኻ ክትብ ትኽእል አሜን ዶ ኢየሱስ ስለ ዘለዎም ንኢየሱስ ሂቦሞ እግዚአብሔር ስሙ ይባረክ ዘለካ ምፍላጥ ኣዝዩ ወሳኒ ቅዱሳኒ ታሪክ ናይዚ ሰብ ኣይስተቐየረ በቲ ዘለዎ ዝፈልጥ ሰብ እዩ አሜን ዶ መን ምስኦም ከም ዘሎ ዝፈልጡ ሰባት ስለ ዝነበሩ መን ኣብ ውሽጦም ከም ዘሎ ዘላለዩ ሰባት ስለ ዝኾኑ እዮም ታሪክ ናይዚ ሰብ እዚ ቀይሮሞ እግዚአብሔር ይመስገን ዘለዎ ነገር እንተ ዘይፈልጥ ነይሩ ጴጥሮስ ውን ከምቶም ካልኦት ተኺቡሉ መሓለፈ ነይሩ ሓቀይ ደ ቅዱሳን ሎሙን ኣነ ንስኻትኩምን እኮ ተኺብና ጥራይና ንኸይድ ዘሎና ሰዓን ምፍላጥና ሰብ ሓሚመ ርእሰይ ተይሉና ታይናዶል ኢና ንቦ ፓራስታሞል ኢና ንህቦ ዘሎካ ሰዓን ምፍላጥ ማለት እዩ ንጎይታ ተሰኪምካዮ እናኸድካ ንጎይታ ተሰኪምክዮ እናኸድኪ መንፈስ ቅዱስ ኣባኻ ሓዲሩ ኾሎ ማለት እዩ ኣነ ንስኻትኩምን እቲ ጴጥሮስ እቲ ጴጥሮስ ዝነበሮ እዩ ዘሎና አሜን እቲ ጴጥሮስ ኣሎኒ እቲ ዘሎኒ እህበካ ኢሉ ዝበሎ እዩ ዘለና አሜን ኣነ ንስኻትኩምን ኢየሱስ ኣለና አሜን ዶ እቲ ፍልልና እንታይ እዩ ጴጥሮስ እቲ ዘለዎ ፈሊጡ በቲ ዘለዎ ታሪክ ሰብ ህይወት ሰብ ክቕይር ከሎ ኣነ ንስኻትኩምን ግና ዘሎና ኣጸዲቕና ሰዓን ምፍላጥና ለውጥ ዘይብሉ ህይወት ነብራልና ህይወትና ከማን ኣይተቐየረን እንኳን ናይ ካልእ ሰብ ህይወት ክንቅይር እንኳን ናይ ካልእ ሰብ ታሪክ ክንልውጥ እቲ ታሪክ ዝቕይር ኢየሱስ ክርስቶስ ኮለና ናትና ህይወት ከማን ኣይተቐየረን ብጣዕሚ ዘሕዝን እዩ ሎሚ በዚ ቃል እዚ መንፈስና ሓፍ ክብል ኣለዎ ኢየሱስ ክርስቶስ ጎይታይ ዘሎና ክንፈልጥ ይግባአና እዩ ኢየሱስ ክርስቶስ እዩ ዘለና ንጴጥሮስ ዘለው ዝነበሮ ንዓና ኣለና ኢየሱስ ክርስቶስ ጎይታይ ኣይገርመኩምን ጴጥሮስን ዮሐንስን ጥራይ ኣይኮኑ ናብ ቤተ መቕደስ ንጸሎት መጽዮም ቅድሚኦም ኮነ ድሕሪኦም ብዙሓት ናብ ቤተ መቕደስ ነዚ ሰብ ረጊጾሞ ሓሊፎም እዮም ገሊኦም ወርቅን ብሩርን ይህብዎ ነይሮም ገሊኦም ከናፍሮም እናረምጠጡሉ ይኣቱ ነይሮም ህይወት እዚ ሰብ ግን መዓሲ ተቐይሩ እንድሕር ኢልና እቶም ዘለዎም ዝፈልጡ ጴጥሮስን ዮሐንስን ናብቲ ስፍራ ምስ መጽኡ ክብርን ጎይታ ይኹን ስምዑኒ ሕጂ እውን ጎይታ ዝሰርሕ ዘሎ ብመን እንድሕር ኢልኩምኒ በቶም ብስሙ ዝእመኑ በቶም ብስሙ ዝፍስሑ በቶም ብስሙ ዝጓደዱ ባሮቱ ዝሰርሕ ዘሎ ሕጂ እውን ኣብ ስም ኢየሱስ ክርስቶስ ዘሎ ኃይል ዝተረድኦም መን ኣብ ውሽጦም ከም ዘሎ ዝፈለጡ ሰባት እዮም ታሪክ ሰባት እናቀየሩ ዘሎ እግዚአብሔር ስሙ ይባረክ እግዚአብሔር ዘዳሎ አምላክ ስለ ዝኾነ ይኮነን
تذكروا ديهم حواريات قويتا يسوس كريستوس عسر تخلتي حاريوم كنوسوسي حدا مس قويتا ناي قويتا دك مزمور زي كونه جن كأ أبسم قويتا زلو سلت أنا حيلن زترد أسب أجانن تخوت سخلو بقال يوحنس رئمه قويتا حدثي مسانا زي كونه دك مزمورنا زي كونه زي سعبنا سب أجانن تخوت رخيمنا يو بسمكا كالكلنا يلمو أيقرمكم كاني خونو خوليا ኢየሱስ ክርስቶስ ጎይታይ ዘሎዎ ስለዘፈለጠ አብስም ክርስቶስ ዘሎ ኃይል ስለስተረዶ አጋንንት ይውጽ ነሩ ናይ አባልነት ፎርማይ መላእኻን ኢሎም ንሳቶም ከአ ደው አቢሎሞ ዘገርም ጎይታ ግን ገሲጾም ኢየሱስ ክርስቶስ ጎይታይ سمعنا قدسان هيوت إذا سبز معاسي تغير اندحريلكمني معاس نايز سبزي بقى تاريخ تغير اندحريلكمني بقى من عوشت كم زلوهم زفلت أصابات بطرس يوحنس نابت السفرة كم مسموت إجزابير مسكن نحنا زلونا كهنهب إنا تتسوي إنا إجزابير مسكن آمين سلازي بطرس نتزلو نزي تسفا زين بور سبعي كبو هولونري السبعي كاب بطرس يوحنس زلمن زلو جزاوي مفتاحيو ولا ورقن برورن تزهبو صباحون تمليسو ورقن برورن ملمانو ايم ترفون نيرو منالبات كم بعل بطرس ورقن برورن زيبلنا كنكون نغلينا اذا مالت جن زوهاب يبلنان مالت هيكونن بزوحات نزي أن نسخاتكم نزلنا سلام دستا حاجوس رفتي يبهجوا يم قدسان بتروحينا تقبلنا أن نسخاتكم بتروحوا خنهبوا يجب أن إجزابير مسكن آمين دو السبب زي جزاوي نجر أبزحت الأوان إجزابير نحوار زخون مفتحي بباروتو جيرو هبو خلونري آمين دو أنا نسخاتكم نكو بقى مفتح زخونة نقول ملس زخونة يسوسي حزنين عن الزاوراتهم سبات تفلتوا ديهم ناي قربابتنا ملسي ناي قربابتنا فوسي ناي قربابتنا متصننا ناي أزمادنا كل نجر حنيقنا حزنا خمزلنا تفلتوا ديهم سعان اتزلنا محابنا كومو غيركم حسابو غوربيت كا بچنقت زحدر زلو چنيقو زحدر زلو دقاس زيبولو زحدر زلو كا يسوع كريستوس شير بزي مغبار كاي كلنا بقدم እግዚአብሔር ናይ ጸሎት አረስትሎና اتلمنانا غيزاو مفتحن مركابدي ولاس نحوارو زخو مفتحينا ننادي زلونا يسوس طرايو نحوارو مفتح زمص امين اذا سبزي ገንዘብ እንበር ፈውስ አይለመነን حقيده قدسان اذا سبزي በቃ ሓደ መዓልቲ خيديلون حاسيب يفلطني مخاد እንታይ مخانو ዘይፈልጥ ሰቢ كخيدلو كحسب زغبرو نجار يلن قدم حج خيدو تزفلط نيرو حدا معلت زنع غاري كخداين يلو ما حسب نيرو اذا بزي خيدو زيفلط كخيدي حدا معلت باغري دو كبل زبل حساب اينبرون فوس لمينو يفلطني تزلو سيتويشن تقبلو وي نابرؤ تقبلو وي زماني بقى همز غيري زودو ايلو تقبلو وي هاليلويا تتاريخ زغير قويتا قد مجينابو እግዚአብሔር ስሙ ይባረክ አሜን ዶ ነትናቱ ግምት ዝገለባብጥ ናይ እግዚአብሔር መንፈስ ግን መጽ እግዚአብሔር ስሙ ብሩ ይሁን ገሌና ከምዝ ናይዚ ሰብ አይዚ እትናብራን አስተቀበልና የሰባት አለና በቃ ናቴ ነገር ከምዝዩ በቃ አይቅየርንዩ ተስፋ የብሉን ኢልኩም ፋይል ዘአጽኹም ሰባት አለኹም እግዚአብሔር ክሳብ ዝመጽ ጥራይ አሜን እትኹነታት ከምቲ ዘለዎ ኮይኑ ዝጸንሕ ክሳዕ ንስኻ ማንነት ካትፈልጥ ክሳዕ ተአውሽጥኻ ዘሎ ብርቱ አምላኽ ትፈልጥ እግዚአብሔር ይመስገን
ነገራትኩም አትሞስፌራትኩም አየራትኩም ናይ ምቅያር ፓወር አባኹም አሎ ኢየሱስ ክርስቶስ ጎይታይ እግዚአብሔር ነፍስ ወከፍና ንሓዋሩ ዝኸውን መፍትሒ ክበና ዝደሊ ንሰባት ድማ ናይ ሓዋሩ መፍትሒ ንህብ ሰባት ክገብረና ይዝደሊ እግዚአብሔር ይመስገን ሰብ እዚ ልክዕ ፈውሱ ምስተቀበለ ከም ሰቡና አምላኽ ከምስጋና ክብ ክጽሊ ክዝምርና ቤተ መቅደስ አትዩ ክብርን ጎይታ ይኹን ቁጥር 9-10 እንታይ ብለናሲ ኩሎም ቶም ህዝብ ድማ ንሱ ክኸይድን ንአምላኽ ከመስግንን ኮሎ ረአይዎ እቲ ኣብታ ጽብቕቲ ደገ ቤተ መቅደስ ተቐሚጡ ምጽዋት ዝልምን ዝነበረ ምዃኑ አላለየሞ በቲ ኣብኡ ዝኾነ ነገር ብስምባድን ብምግራምን መልኡ ይብለና አይገርመኩምን እቲ ክስምብዱን ክግረሙን ዝገበሮም ነገር እንታዩ እንደሕሪልና እዞም ሰባት ማንነት ናይዚ ሰብ እዚ አጸቢቆም ስለ ዝፈልጡ እዮም በስምባድን ብምግራምን ተመሊኦም እዚ ሰብ እዚ ካብ ከርሲ ዲኡ ሒዙ አጋሩ ዝሞተ ሰብኣይ ከም ዝኾነ መዋዕሉ ከይዱ ከም ዘይፈልጥ ካብ ንጎክ ሳብ ምሸት ኣብታ ጽብቕቲ ትበሃል ደገ ቤተ መቅደስ ተቐሚጡ ዝልምን ዝነበረ ሰብኣይ ምዃኑ ስለ ዝፈልጡ እዮም በቲ ኣብኡ ዝኾነ ነገር ብስምባድን ምግራምን ተመሊኦም ኢየሱስ ክርስቶስ ጎይታይ መገረም ገይርዎ ጎይታ አሜን መደነቅ ገይርዎ መዘራረብ አርእስት ገይርዎ እግዚአብሔር ይመስገን ተዘኪሩ ዘይፈልጥ ሰባት ኮፊሎም ከማን አዕሊሎሞ ዘይፈልጡ ሰባት ቦታ ሂቦሞ ዘይፈልጡ ከምዚ ሓፍትና ምህረት ክትምስክሮ ዝጸነሐት ብብዙሕ ሰብ ዝተኸዓበ ብብዙሕ ሰብ በቃ ተዘይውለድ መሓሸ እዚስ ከምዝዶ በቃ ብዙሕ ነገር ዝጸገበ ሰብ መዘራረብ አርእስት ገይርዎ ኢየሱስ ክርስቶስ ጎይታይ አምላኽና ታሪኽ ቀይሩ መዘራረቢ አርእስቲ ክገብረካ ዝኽእል አምላኽ እዩ አሜን ኣብቲ ዝተዋረድ ካሉ ከተማ ኣብቲ ዝተዋረድ ክሉ ምድሪ ዘኽብር አምላኽ ዘለና ኢየሱስ ክርስቶስ ጎይታይ ሓንትስ ንእመኖ እግዚአብሔር ስሙ ይባረክ እቲ ክስምብዱን ክገርሙን ክድነቁን ዝገበሮም ነገር እንታይ እንደሕሪልና እቲ ዘይከኣልን ዘይሕሰብ ነገር ኣብ ህይወት እዚ ሰብኣይ ኮይኑ ብምርኣዮም አሜን ካል ብስምባድን ብምግራምን ክምልኡ ዝገበሮም ነገር እንታይ እንደሕሪልና አሉ ክብልዋ ዘይክእሉ ተኣምራት በዞም በቲ አሉ ክብልዋ ዘይክእሉ ተኣምራት በቶም ቦታ ዘይተዋህቦም ሰባት ስለዝተገብረ ኢድ እግዚአብሔር ኣብ ውሽጢ ቤተ መቅደስ ዘይኮነ ኣብ ኣፍ ደገ ናይቲ ቤተ መቅደስ ተገሊጹ ብምርኣዮም እዮም ብስምባድን ብምግራምን ተመሊኦም እግዚአብሔር ስሙ ይባረክ እዚ ሁሉ ኣበይ ዝኸውን ነይሩ እንደሕሪልኩምኒ ካብቲ ቤተ መቅደስ ወፃኢ እዚ ሁሉ ዝኸውን ነይሩ እግዚአብሔር ይመስገን ሃሌሉያ ካብ 11-15 ከምዚ ይብል ኣብ ጴጥሮስን ዮሐንስን ለጊቡ ከሎ ከዓ ኩሉ እቲ ህዝቢ እናተገረመ ኣብቲ ገበላ ሰለሞን ዝበሃል ናባታቶም ጎየ ጴጥሮስ ግና ምስ ረኣዮም ነቶም ህዝቢ መለሰሎም ከምዚ ኢሉ ኣቱም ሰብ እስራኤል ንምንታይ በዚ ትግረሙ ብገዛእ ሓይልናስ ወይስ ብጽድቅና ነዚ ክኸይድ ከም ዝገበርናዮስ ንምንታይ ንዓና ትጥምቱ ኣለኹም ኣምላኽ አብርሃም ይስሐቅና ያዕቆብን አምላኽ አቦታትና ንወዱ ኢየሱስ አኽበሮ ጲላጦስ ክፈትሖም ምስ ፈረደሉ ንስኻትኩም ንዕኡ አህሊፍኩም ሃብኩሞ ኣብ ቅድሚኡ ነቲ ቅዱስን ጻድቕን ክሒድኩምስ ነቲ ነፍሲ ዝቐተለ ሰብኣይ ክምህረልኩም ለመንኩሞ ንዕኡ እወ ንስኻትኩም ነቲ ቅዱስን ጻድቕን ክሒድኩምሲ ነቲ ነፍሲ ዝቐተለ ሰብኣይ ክምህረልኩም ለመንኩም ነቲ ራእሲ ህይወት ቀተልኩሞ ንዕኡ አምላኽ ካብ ሙታታ ተንስኦ ንሕና ከዓ ነዚ ምስክሩና ኢሉ እግዚአብሔር ይመስገን ጴጥሮስን ዮሐንስን ምስቲ
ካብ ከርሱ ኣዲኡ ሒዙ ኣጋሩ ዝሞተ ሰብኣይ ክዘራረቡ ከለዉ ሰባት ኣይተኣከቡን ሓቀይ ደ ቅዱሳን ጴጥሮስን ዮሐንስን ምስቲ ሰብኣይ ክዘራረቡ ከለዉ ሰባት ኣይተኣከቡን ልክ እዚ ዘመኑ ሙሉ ልሙስ ምኻድ እንታይ ምዃኑ ዘይፈልጥ ሰብ ግን ክዛወርን ክሰራሰርን በዓሉ ብዘይ ናይ ማንም ሓገዝ ናብ ቤተ መቅደስ ምስ ኣተወ ግና እቲ ሰብ እቲ ምስ በዓል ጴጥሮስ ለጊቡ ስለ ዝነበረ ኩሉ እቲ ህዝቢ እናተገረመ ኣብቲ ገበላ ሰለሞን ዝበሃል ናባእታቶም ክጎይ ከሎ ንርኢ እንታይ ብለና ኣብ ቁጥር 12 ጴጥሮስ ነቶም ህዝቢ ናባታቶም ጎይ ከሎ እንታይ ኢልዎም ነቶም ህዝቢ መለሰሎም ከምዚ ኢሉ ኣቱም ሰብ እስራኤል ንምንታይ በዚ ትግረሙ ብገዛ ሓይልና ወይስ ብጽድቅና ነዚ ኸይድ ከም ዝገበርና ንምንታይ ንኣና ጥምቱለኹም ኢሎሞ ኣብዚ ኣገዳስን ክነቕልበሉ ዝግባኣና ቃል ኣይናዩ እቲ ንምንታይ በዚ ትግረሙ ብገዛ ሓይልና ወይስ ብጽድቅና ነዚ ኸይድ ከም ዝገበርናስ ንምንታይ ንኣና ጥምቱል ኣለኹም ዝብል ቃል እዩ ክነስምረሉ ዝግባኣና ቃል እዩ ኣሜን ዝተገብረ ተኣምራት በኣና እንተ ተገብረ ጽቡቅ ጌርኩም ስምዑኒ ዝተገብረ ተኣምራት በኣና እንተ ተገብረ ኣነ ንስኻትኩምን ከምዛ ጴጥሮስን ዮሐንስን ዝገበርዋ ናብቲ በይኑ ተኣምራት ዝገብር ኣምላኽ ክነጠምቶም እዩ ዝግባኣና ኢየሱስ ክርስቶስ ጎይታይ ኣሜን ዶ ኣብዚ ጴጥሮስን ዮሐንስን ነዚኦም ገይሮም እቲ ህዝቢ ዕጉግ ምስ በሎም በቲ ዝረኸብዎ ኣጋጣሚ ነቲ ናብኦም ዝጥምቱ ዝነበሩ የዒንቲ ናብቲ በይኑ ተኣምራት ዝገብር ናይ እስራኤል ኣምላኽ ከጠምትዎን ብዛዕባ ኢየሱስ ክሰብኩሎም ከለዉ ንርኢ ኣነ ንስኻትኩምን ነዚ ኢና ካብዚ ክፍሊ እዚ ክንመሃሮ ዘለና ኣሜን ኣብዚ ዘመን እቲ ሓደገኛ ኮይኑ ዘሎ እንታይ እዩ እንድሕር ኢልና እቲ ንእግዚኣብሔር ዝግባእ ክብሪ ሰባት እናወሰዱ ሰብ ኣብ ክንዲ ናብቲ በይኑ ተኣምራት ዝገብር ኣምላኽ ዝጥምት ናብ ሰባት ከም ዝጥምቱ ሰብ ከም ዝሸቱ ገይሮም ኣለዉ እዚ ኣብ ቅድሚ እግዚአብሔር ኣዝዩ ኣጸያፍ እዩ ክብሪ ኣምልኾ ውዳሴ ልዕልና ኣፍልጦ ክወሃቦ ዝግባእ ንእግዚአብሔር ኣምላኽ ጥራይ እዩ ኣሜን እግዚአብሔር ተኣምራት ኣብ ህይወት ነፍስ ወከፍ ክገብር ከሎ ንዓና ጥራይ ሓሲቡ ዘይኮነስ ካብቲ ተኣምራት ዝተልዓለ ንኻልኦትካ ናብቲ ናቱ መንግስቲ ንምእታውን እንኮላይ ስለዚ ኸኣዩ ሓንሳብ ገሊኦም ስልጥ ክብሎም ከሎ ናይ ገሌና ድማ ድንጉይ ይብል ኣምላኽ ብዛዕባና ግዲ ስለዘይብሎ ዘይኮነስ ንዓና ክበጽሓና ከሎ ብዙሓት ብህይወትና ትንከፉ ምዃኑ ስለዝፈልጥ እግዚአብሔር ይመስገን ኣሜን ነገራት ሓንሳብ ክድንጉ ይኽእል ስለምንታይ ድብል ንኽእል ኢና ግን እግዚአብሔር ይስራሕ እግዚአብሔር ሰሪሑ ይወድቕ ቅዱሳን ኣሜን ንእግዚአብሔር ነወድእ እዩ ዋይ ኣይንበሎ ጎይታ እንታይ ክትምህረኒ ደሊኻ ኢኻ ንበሎ ነገራት ክኾኑ ከለዉ ስለምንታይ ኣይንበሎ ዋይ ኣይንበሎ እንታይ ክትምህረኒ ኢኻ ደሊኻ ጎይታ እንታይ ከተርእየኒ ደሊኻ ኢኻ ካብዚስ እንታይ ኢኻ በቃ ክወስድ ደሊኻ ንኽንብሎ እዩ ዝግባኣና እግዚአብሔር ይመስገን ኣብ መዝሙር 72:18 እንታይ ይብልሲ እቲ በይኑ ተኣምራት ዝገብር እግዚአብሔር ኣምላኽ እቲ ናይ እስራኤል ኣምላኽ ይባረኽ ይብል ኣሜን እዚ ስለ ዝተረድኦም እዩ ሓዋርያት ሙት እንተተንስኡ ልሙስ እንተሕወዩ ዘገርሙ ተኣምራታት በኦም እንተተገብረ ገባሪ ተኣምራት እግዚአብሔር ኢየሱስ እናበሉ ሰባት ናብ ኢየሱስ ከም ዝጥምቱ ዝገብሩ ነይሮም እግዚአብሔር ይመስገን እዚ መንፈስ እዚ ይርከበና ኣሜን ናብ ጎይታ እንጠምት ሰባት ይግበረና ኣሜን ዶ ኣስተቢልኩም ኣለኹም በቃ ጸልየሉ ከም ዝኾይኑ ኢልና ንእሽተይ እውን ትኹን ክብሪ ክንወስድ ኣይንድለይ ኣሜን ጸልየሉስ በቀዳማይ ከም ዝኾይኑ በቃ ጸልየላስ ከምዚ ጸልየኻ ዝኾነ ነገር እግዚአብሔር በኣኻ ገይሩ ስለዚ ናብቲ ገባር ተኣምራት ክነጠምት ዝግባኣና እግዚአብሔር ይመስገን እዚ ነገር እዚ ካብ በረኸትና ይዘጉድለና በዓል ጴጥሮስ እኮ ብታሪክ ተሰሚዑ ዘይፈልጥ ነገር እኮ እዮም ገይሮም ሓቀዶ
እንተኾነ መን ኣብኦም ኮይኑ ይዓይ ከም ዘሎ ስለ ዝፈለጡ ወዲያው ነቲ ኩሉ ህዝቢ ናብቲ ገባር ተኣምራት እናዞረ ጽቡቕ ዝገበረ ኢየሱስ ከጠምጥዎም ከለዉ ንርኢ ኩሉ ግዜ እቲ ብእግዚአብሔር ኣምላኽ ዝግበር ተኣምራታት ዕላማ ኣለዎም ኣሜን እግዚአብሔር ኣብዚ ሰብ እዚ ተኣምራት ምስ ገበረ ነዚ ሰብ እዚ ምስ ኣሕወዮ ሙሉእ ሰብ ምስ ገበሮ ነዚ ዝረኣዩ ሰባት በዓል ጴጥሮስ ተኣኪቦም ጽሩይ ወንጌል ከኣሰሚዮም ናብ በዓል ጴጥሮስ ተኣኪቦም ጽሩይ ወንጌል ካተሰቢኾም ኢየሱስ ጎይታይ እንድሕር ኣስተብሂልና ሐዋርያት ብዝረኸቡ ኣጋጣሚ ብዛዕባቲ ዝሞተን ዝተንሰአን ኢየሱስ እዮም ዝሰብኩ እግዚአብሔር ይመስገን ስብከቶም ኩሉ ብዛዕባ ኢየሱስ እዩ እግዚአብሔር ነፍስ ወከፍና ይሓግዘና አሜን ዘረባናን መዝሙርናን ስብከትናን ኢየሱስ ጥራይ ክኸውን ሓንሳብ ኣብ ሓደ ጉባኤ ከድካ ኢየሱስ ዝበሃል ከይሰማዕኻ ሙሉ መዓልቲ ብዛዕባ አብርሃም ሳራ ገለ በቃ ተዛሪቡ ዝውዳእ ኣሎ I want to hear ኢየሱስ በቃ ኢየሱስ ዝብል ስም ብጣዕሚ ዝፈቶ ብዛዕባ ኢየሱስ ክንገር ከሎ ኣዝዩ ልበይ ዘሰራሰር እግዚአብሔር ስሙ ይባረክ ሓንታ ሓፍትስ እንታይ ላትኒ በቃ እንታይ በቃ ኣብ ቸርችናሲ በቃ ብጀካ በቃ አብርሃም ብጀካ ሳራ ካል ስብከት የለን ድዩ ብዛዕባ ኢየሱስ ማዓሲና ንስበኽ ኢላትኒ ማለት ሓደ መዓልቲ ሓቀ ካብቲ ብሉይ ኪዳን ካይተሓልፉ ዝተባሃሉ ይመስል ገሊኦም ሰበኽቲ በቃ ክሳዕ ሕጂ ነብርሃም ሰብኩ ክሳዕ ሕጂ ንሳራ ሰብኩ በቃ ናብቲ ሓድሽ ኪዳንሲ በቃ ከኣቱ ፈጺሞም ኣይከኣሉ እግዚአብሔር ስሙ ይባረክ ካብ ቁጥር 13-26 ክነንብብ ኮለና ካብ 13-15 ከንብብ እሞ ብጣዕሚ ደስ ዝብል ቃል ኣሎ ኣምላኽ አብርሃምን ይስሐቅን ያዕቆብን ኣምላኽ ኣቦታትና ንወዱ ኢየሱስ ኣኽበሮ ጲላጦስ ክፍታሕ ምስ ፈረደሎም ንስኻትኩም ንዑ ሓሊፍኩም ሓብኩምሞ ኣብ ቅድሚኡ ነቲ ቅዱስን ጻድቅ ክሄድኩምሲ ነቲ ነፍሲ ዝቐተለ ሰብኣይ ክምህረልኩም ለመንኩም ንዑኡ እወ ንስኻትኩም ነቲ ቅዱስን ጻድቅን ክሄድኩምሲ ነቲ ነፍሲ ዝቐተለ ሰብኣይ ክምህረልኩም ለመንኩም ነቲ ራእሲ ህይወት ቀተልኩምሞ ንዑኡ ኣምላክ ካብ ሙታት ኣተንስኦ ንሕና ኸ ነዚ ምስክር ኢና ይብል እቲ ኣምላኽ አብርሃም ይስሐቅን ያዕቆብን ኣምላኽ ኣቦታትና ዝብል ሓሳብ እንታይ ዘርእየና ወይ ዘመላኽተና እንድሕር ኢልና አገልግሎት ኢየሱስን ወንጌልን ምስቲ ናይ እግዚአብሔር ኪዳንን ምስቲ ህዝቡ ዘለዎ ኪዳንን ናብኡ ዘመላኽተና እግዚአብሔር ይመስገን አሜን ጴጥሮስ ነቶም አይሁድ ደጋጊሙ ዝዛረቦም ነገር እንታይ እንድሕር ኢልና ብዛዕባ ሞቱን ትንሳኤን እዩ ብዛዕባ ኢየሱስ ክንሰብክ ኮለናዮም ሰባት ናብ ድሕነት ዝመጹ አሜን ግብረ ሐዋርያት መጽናዕ ካብ ንጅምረሉ ጀሚርና ሐዋርያ ጴጥሮስ ብጀካ ብዛዕባት ዝሞተን ዝተንሰአን ኢየሱስ ካልእ ሰብክ ኮሎ ኣይንሪኦን ኢና አሜን ሰባት ድማ ብዛዕባ ኢየሱስ ብዝሰምዑ ቁጽሪ ናብ ይድሕኑ ነይሮም እግዚአብሔር ይመስገን ዮባ ዝሓለፈ ሰሙን ዝመስከረና ሰሚዕኹሞ ኢኹም በቃ ኢየሱስ ክርስቶስ ምእንታኻ ጥራሕ ነብሱ ተሰቂሉ ጥራሕ ነብሱ ተዋሪቱ ተገሪፉ በቃ ብዛዕባት ኢየሱስ ዝገበረሉ ምስ ተነግሮስ ብጣዕሚ በቃ ልቡ ተተንኪፉ ንጎይታ ተቀቢሉ እግዚአብሔር ይመስገን ሰባት ብዛዕባ ፍቅሪ ጎይታ ክንነግሮም ኮለና ብዛዕባ ፍርዲ ኣምላኽ ዘይኮነስ ብዛዕባ ፍቅሪ ኣምላኽ ክሳዕ ክንደይ ከም ዘፍቀሮም ክንነግሮም ኮለና ያም ናብ ድሕነት ዝመጹ ብዙሕ ግዜ እንጋገዩ እንታዩ በቃ ነቶም ዘይኣመንቲ እዮም ኢልና ንሓስቦም ሰባት ወንጌል ክንነግረሎም ኮለና እንታይ ኢና ንገብር ፍርዲና ነቐድመሎም በቃ ወዲ ዘይብሉ ህይወት የብሉን ይዝብል በቃ ብኢየሱስ ዘይኣመነ ኦሬዲ ብዘይ ምእማኑ ተፈሪድዎ ኢና ንብል ኖ ግን ከምኡ ይኮነን ዮሐንስ 3:16 እኹሊ ኣምላኽ በቲ ሓደ ወዱ ዝኣመነ ኩሉ ናይ ዘለዓለም ህይወት ምእንቲ ክረክብ እምበር ንኸይጠፍእሲ ንወዱ በጃክሳ ዝህብ ንዓለም ክንዲዚ ኣፍቀራ ጎይታ ኣፍቂሩካዩ ክሳዕ ህይወቱ በቃ ህይወቱ እንኮላይ ወፍዩልካ ክንብሎ ደቀልል ዋላ ድማ ተፈሪድካ ኢኻ ተኾኒንካ ኢኻ ክትቅበሎለካ ከምዚ
فقري زقدم እግዚአብሔር ይመስገን ጎይታ ኢየሱስ ክርስቶስ ቅድሚ ፍርዲ ፍቅሩ ያሪኢና እግዚአብሔር ይመስገን ፍቅሩ ክገልጸልና ማንነቱ ገዲፉና ባና መጽዩ ስለዚህ ብዛዕባ ፍቅር ጎይታ ክንሰብኽ ይዝግባአና በዘይ ግዚኡ አይተፍረዱ ተባሂልና ኢና ፍርድኸም ዘሎ ማዓሲኻት ነግሮ ነቲ ወንጌል በቃ አይቀበልን ኢሉ ምሰቅበፀ ሽዑ በል እንድሕር ተቀቢልካ እዚ ክስዕበካ ስለዚ አነ ነፃይኻ ትብሎ እግዚአብሔር ስሙ ይባረክ ስለዚ ክርስቲያናት አሰባበኻና ይቀየር ጎይታ ክሳዕ ክንደይ ከም ዘፍቀረም ንንገሮ ፍቅሩ ጎይታ ንዛረብ እግዚአብሔር ይመስገን በዓል ጴጥሮስ ብዝረኸቦ አጋጣሚ ብዛዕባ ሞቱን ትንሳኤን ይዘርኤና ሞቱን ትንሳኤን እንታይ ዘርኤና እንድሕሪልና እንታይ ዝምህረና እንድሕሪልና ብዛዕባ ፍቅሩ ጎይታ ይዘርኤና እግዚአብሔር ይመስገን ክሳዕ ክንደይ ከም ዘፍቀረና እግዚአብሔር አቦሲ ንወዱ በጃ ክሳዕ አሕሊፉ ዝህብ ከም ዘፍቀረና ይዘርኤና ጴጥሮስ ታይሎም ዋላ እኳ ንስኻትኩም አሕሊፍኩም ተሓብኩሞ ነቲ ቅዱስን ጻድቅን እንተኸሓድኩሞ ኣብ ክንድኡ ነቲ ቀታሊ ነፍሲ ሰብኣይ እንተሓሬኹም ነቲ ራእሲ ህይወት ክስቀል አሕሊፍኩም እንተሓብኩም አምላኽ አብርሃም ይስሐቅ ያዕቆብን አምላኽ አቦታትና ንወዱ ኢየሱስ ካብ ሙታት አተንሲእዎ አኽበሮ ንሕናኻ ነዚ ማለት ከምዝ ተንሰአ ሞት አጽኒዑ ከምዘይሓዞ ምስክሪና ክብሉ ከለዉ ንሪ እግዚአብሔር ይመስገን ቅዱስን ጻድቅን ዝብል ቃል እንታይ ዘመላኽተና ኢየሱስ ክርስቶስ ጻድቅን ሓይጣት ዘይፈልጥ ብዘይ ሓይጣት ምዃኑ ዘመላኽተና አሜን ጲላጦስ ባዕሉ 3 ጊዜ በደል ከም ዘይረኸበሉ መስኪሩ ዋላ አጋንንት ከይተረፉ ኢየሱስ ቅዱስ ከም ዝኾነ ይምስክሩ ነይሮም በቃ አንስኻ ንፈልጠካይና ወድቲ ቅዱስ እናበሉ ይዛረቡ ነይሮም ሐዋርያ ጴጥሮስ ንኢየሱስ ቅዱስን ጻድቅን ራእሲ ህይወት ኢሉ ይገልጽዎ ዘሎ ብዚ ራእሲ ዝብል ቃል ብግሪክ እንታይ ዝብሎ አርካይጎስ ይብሎ ትርጉሙ እንታይ ማለት እዩ ዋና ሓለቃ ወይ ድማ ደራሲ አውተር ማለት እዩ ፈጣሪ ይብሎ መሓዚ ይብሎ አመንጫዊ ይብሎ እግዚአብሔር ይመስገን ስለዚ ራእሲ ህይወት ክብለና ከሎ ዋና ሓለቃ ናይ ህይወት ደራሲ ናይ ህይወት ፈጣሪ ናይ ህይወት መሓዚ አመንጫዊ ወናኒ አምላኻዊ ህይወት ማለት እግዚአብሔር ይመስገን ነዚ ኢኹም ቀቲልኩም ወይ ዝብሎም ዘሎ ኣብዚ ህይወት ይልዋ ዘሎ ታ አምላኻዊት ህይወት እታ ብግሪክ ዘዊ ዝብሎ ማለት እግዚአብሔር ይመስገን ነቲ ራእሲ ህይወት ቀቲልኩምሞ ክብሎም ከሎ እንታይ ዝብሎም ዘሎ ነቲ ዋና ሓለቃ ደራሲ ፈጣሪ መሓዚ አመንጫዊ ይብሎ እግዚአብሔር ይመስገን ስለዚ ራእሲ ህይወት ክብለና ከሎ በቃ ምንጭ ናይ ህይወት ዝኾነ ኢየሱስ ክርስቶስ ቀቲልኩሞ ህይወት ዝኾነ እቲ ወሃቢ ህይወት ዝኾነ ክርስቶስ ቀቲልኩሞ ነገር ግን ምንጭ ናይ ህይወት ስለዝኾነ ወሃቢ ህይወት ስለዝኾነ ንወዱኻ በገዛእ ርእሱ ህይወት ስለዘላቶ ሞት ክሕዞ ይከኣልን ተንሲኡ ክብሎም ከሎ ኢየሱስ ጎይታ ካብ 16 ክሳብ 26 ድማ ብስሙ ምእማን ከዓ ስሙ ነዚ እትርእይዎ ትፈልጥዎን ሰብኣይ አጽንዖ እታ ብኡ ምእማን ድማ ነዚ ኣብ ቅድሚ ኩላትኩም ሙሉእ ጥዕና ሃበቶ ሕጂ ድማ ኣሕዋተይ ከምቶም መኳንንትኩም ነዚ ብዘይፍልጠት ከም ዝገበርኩሞ እፈልጥ ኣለኹ ግናኸ ክርስቶስ መከራ ከም ዝረክብን አምላክ ቅድም በኣፍ ኩላቶም ነቢያት ዝነገሮ ፈጸሞ እምበኣርከ ኃጢአትኩም ምእንቲ ክድምሰሰልኩም ካብ ገጽ እግዚአብሔር ካ ዘመን ዕረፍት ምእንቲ ክመጻልኩም ነቲ ቅድም ንኣኻትኩም ተሓረ ክርስቶስ ካ ምእንቲ ክሰደልኩም ሲ ተነስሑን ተመለሱን ክሳዕ እቲ አምላኽ ካብ ጥንቲ በኣፍ ቅዱሳን ነቢያት ተዛረቦ ዘመን ምቕናዕ ሁሉ ሰማይን ኢየሱስ ክትቀበሉ ይግባእ እዩ ሙሴ ድማ ንእግዚአብሔር አምላክኩም ከም ዝኸማይ ዝበለ ነቢ ካብ ኣሕዋትኩም ከተንሰኣልኩም እሞ ንሱ ዝብለኩም ዘበለ ሁሉ ስምዑ ኸውን ከኣዩ
نتي نبي اتزيت سمع زبلت نفسي كاب حزبات منقوس يابله كلاتهم نبيات دما كاب ساموئيل حيزوم كساعتهم دعرو تتزاربو كلاتهم الزن معالتات زياتن يمزبسرو نسخاتكم ولد نبيات ولدتي أملاخ أبراهام كلهم أحزاب مدر بزرقها خباروخيهم إلو مسابوتاتنا زعاتو خيدانن يخم أملاخ نفس وكف كاب كفاءاتنا ملسم انت خبارهم سي نودو اتنسيو قدم كلنا بخاتكم لاخو بلنا يسوع كريستوس ويتاي ابز بطرس نتوم نابو تاكبو حزبي اذا تغبره تامرات بغزا حيلوم بصدقوم كم زي تغبره اتس تغبره تامرات بتي غبار تامرات زخونه يسوع كم تغبريو أرجيت أخنقرام كلون رئيسنا يسوع كويتاي. أب قطر 16 بيتروس عزيز دنا مستريو نتي أكوب حزبي كنقرام كلون ري. نتي بسمبادن مقرامن تملأ حزبي انتاي الوامسي سلمن تاي بقى تقرموا لهم مسولهم بسمو مؤمن كا نزي تريوان تفلتوان سباي عصنعو بقو مؤمن دما نزي أبقدم خلاتكم مولو تعنا حابتهم أي تقرمو نزي زقبرة قبار تأمرا زخونا يسوس كريستوس يزبلهم زلو آمين نتي بسنبادن مقرامن تملأ حزبي زنقرم زلو انتايو كميلو يزسب زيك اب كرس عدي هيزو اغارو زموت سب اي حاويو كميلو زنقاسا ازلو اندحر تبلو اللهم از حتو زي اب امرهم يملالس هالو ميسترو زيو بسمو مالت بسم يسوس مؤمن يو نزي تريوان تفلطون سباي اصنيعو كال منم ميستر يلن سم يسوس يو نزي تريوان اتفلطون سباي اصنيعو بؤو مالت بسم يسوس مؤمن دما نزي اب قدم كلاتكم ملوط عنا حبتو إلو بزعباتي فواسي بزعباتي خالي يسوس كنغرم كولو نري يسوس غويتا يسوس كالي آمين نغزيابير زسانو نغر يلن نتي الشاداي نتي all sufficient زخونه God منم زسانو نغر يلن زچنقو نغر يلن اتنا اها زخبدكا ناي دقائق ناي سيكوند حتو እግዚአብሔር ስሙ ይባረክ ناي زن سب ايزي ناي زمانات قاصرو بدقائق يتفتيح እግዚአብሔር ይመስን تنس امو تملالس بزبل قاليو نغراتو تعري እግዚአብሔር ስሙ ይባረክ ስለዚህ ነአምላክ ከምዝ ጨንቆ ገርና አይኖ ጸሮ አሜን ዶ ካብዝ ክፍል ዝተማሃርኩ ነገር እንታዩ በስሙ ምእማን ጥራይ እኹል ከምዘ ኮነ የተማሄረ አለሁም ዶ ምሳይ ካብዝ ክፍል ሰለ እንታይ ተማሄርካ እንደሕሪልኩምኒ በስሙ ምእማን ጥራይ እኹል አይኮነን ኩላህና ይናብዝ ዘለና ነአምን አብዝ ዘሎና ኩላህና በስም ጎይታናን አምላኽናን መድኃኒናን ኢየሱስ ክርስቶስ ነአምን ሰባቲና كندينوتينا أبزسم زولو سلطان نفلتن سمو حزنا نواتن نتقاملون جن أي فلتنه بعل بيتروس بسمو مؤمن كأ سمو نزي تريو تفلتون سبعي أصنعو تابعو مؤمن دما نزي أبقدمي كلاتكم ملوت عنا حابتو it's impossible زبحال نجر سم كريستوس possible كم زخون غير ويز بلوم زلو آمين دو اتزي كأل نجر كم زكأل زغبورو سم يسوس يبلوم على يسوس كريستوس كويتاي أرى يسوس كيتانو there is nothing impossible سم يسوس هيسكا أي كألن زبل قانقا كتك أمي بالكاني زبل زلو يسوس كويتاي السبزي حنت معلتون تخون كيدو أي فلتني
ሰባት ክኾዱ ርእዩ ይፈልጥ እምበር ንሱ ከይዱ አይፈልጥን ተጼሩ ያቱ ተጼሩ ወጽእ ነይሩ ከሐዊልካ ዘይሕሰብ ሰብ ነይሩ ስም ኢየሱስ ግን ደው ከም ዝብል ገይርዎ ናትካ ነገር ቀሊል እዩ ናትክ ነገር ኣብ ቅድሚ ክርስቶስ ቀሊል እዩ ኣብ ቅድሚ ስም እዚ ነዚ ስም እዚ ዘይሰግድ ዋላ ሓደ የለን ኢየሱስ ክርስቶስ ጎይታይ እዚ ቃል እዚ ነዚ ዝመረና ዘሎ ንኢየሱስ ንስም ኢየሱስ ዘይምብርከኽ ነገር የለን ሕማም ዲ ክንብርከኽ ናይ ግድን ስእነት ብስም ኢየሱስ ክባረር ናይ ግድን መርገም ዲው ብስም ኢየሱስ ክስበር ናይ ግድን ነዚ ስም እዚ ዘይሰግድ የለን ኢየሱስ ክርስቶስ ጎይታይ The name of Jesus is above all names. Hallelujah. Kedkuma Philippi ambubo. Ab Efeson ambubo. ብዛዕባ ስም እዚ እንደህር በዚ ስም እዚ ንኣምን ኮይና ተኣምራት ከሰኔና ናይ ግድን ከም ዝኾነ እዩ ካብዚ ቅፍሊ ንመሃር ቅዱሳን ናብራናስ ናይ ተኣምራት ይኸውን ዘለዎ ከምዚ አውታሩ ዘመሮ ኑሮዬን የተአምራት አድርጎታል የኔኮ ከሰው ሁሉ ለየት ይላል ትላንትና ኑሬሃለው ዛሬም ደግሞ በተአምራቴ ይልቅስ ተደላድረሉር ይለኛል ረድኤቴ አሜን ይልቅስ ተረጋግተኑር ይለኛል ረድኤቴ እረጋጋለው አንተ ካልክማ እረጋጋለው አንተ ካልክማ አሜን ኢየሱስ ጌታ ነው እንደ ዘመርኩት ነው ኑሮዬ መሰረቴ ሆኗል ጌታዬ ቢገዛም ቢያይልም ማበሉ ቢገፋኝ አልወድቅም ቢገፋኝ አልወድቅም አሜን ነው ናብራናሲ እንድሕር ነዚ ስምዚ ሒስካሲ ናብራኻስ ናይ ተአምራት ህይወት ክኸውን ኣለዎ እዩ ዝብለና ዘሎ ዝቃል እዚ እግዚአብሔር ይመስገን ሎሚ ጎይታ ሎሚ ብስሙ ክንአምን ከም ዘሎና ስሙ ሒዝና ክንወጽእ ከም ዘሎና ስም ኢየሱስ ልክ ከም ሐዋርያት ነቶም ዘልዮም ክንቦም ከም ዘሎና እዩ በዚ ቃል ዝዛረበና ዘሎ ኢየሱስ ጎይታ ስም ኢየሱስ እዩ ታሪክ ናይዚ ሰብኣይ እዚ ሓንሳብን ንሐዋርን ቀይርዎ ናተይናትኩምን ታሪክ ዝቀየረ እዚ ስም እዚ እዩ ሃሌሉያ ንዓይና ኣሃትኩምን ካብቲ ማእሰርቲ ዘውፃና ካብቲ ድቅድቅ ጸልማት መንዚዑ ዘውፃና እዚ ስም ዶ ይኮነን ሓይሊ እዚ ስም ዶ ይረአናን ዋይ ናብኡ ምስ መጻና ስለምንታይ ኣብ ቤቱ ምስ መጻና እዚ ስም እዚ ቀሊሉ ስለምንታይ ሰዓብቱ ክርስቶስ ምስ ኮና ስልጣን ናይዚ ስም እዚ ሓይሊ ናይዚ ስም እዚ ነኪዩ ወልፍታትና እኮ ቆራሪጹ ወይ ልምድታትና እኮ ቆራሪጹ ወይ ሪኢናዮ ኢና መሰኻኽር ኢና ዋይ ክንስዕቦ ምስ ጀመርና ስም ጎይታ ዝንእስ ጎይታ ኢየሱስ ንዓና ንደቁ ካብ ዝሃበና ሰለስተ ዓበይቲ ነገራት እንታይ እዩ እንድሕር ኢልኩምኒ ቃሉ ይሁንና ኣሎ እግዚአብሔር ይመስገን ክንሰርሐሉ ቃሉ ናይ ጸላኢ ዕርድኽ ነፍርሰሉ ቃሉ ይሁንና ኣሎ መንፈሱ ይሁንና ኣሎ ስሙ ይሁንና ኣሎ በአብዩ ደም ክርስቶስ አለና እግዚአብሔር ስሙ ይባረክ አሜን ዶ ሓደ ነገር ክንፈልጦ ዘለና ብስሙ ምእማን ስሙ ኢሎም ተዛሪቦ ክልተ ነገር የምዛረቡ ዘለው ብስሙ ምእማን ዝብል ኣሎ ስሙ ዝብል ቃል ኣሎ ነዘን አሰላስልዎን እዚ ኢዮ ገዛ ሂበኩም ኣለኹ አሰላስልዎ ክልተ ዝተፈላለየ ነገር ይዛረብ ዘሎ ብስሙ ምእማን ስሙ ኢሉ ስሙ ዝብል አውቶሪቲ ናይቲ ብዛዕባ አውቶሪቲ ዝዛረብ ዘሎ አሜን በዓል ጴጥሮስ
ኣብቲ ስም ኣብ ዘሎ ኣውቶሪቲ ወይ ድማ ስልጣን እዮም ኣሚኖም እግዚአብሔር ስሙ ይባረክ አሜን ብስሙ ምእማን ክብሉ ከለው ኣብቲ ስም ዘሎ ስልጣን ኣውቶሪቲ እዮም ስሙ ግን በዓሉ ስም መፀውዒኡ ጥራይ ኣይኮነን ኢየሱስ ክርስቶስ ጎይታይ ስሙ ማንነቱ እንኮላይ ስሙን ማንነቱ ዘንጸባረቕ እግዚአብሔር ይመስገን بسمو مؤمن كبل كله بمعننته مؤمن بخالنته مؤمن مالت يسوع كريستوس كويتاي آمين قدر أسر شو عتنا أسر شو مونتن تايلوم أجل ما حواتي كم توم مخان انتهم نزب زي فلتت كم زجبركم وفلت الله جناها كريستوس مكرا كم زركب أملاك قدم بأفكالو كلاتهم نبيات زنجرو كومو فت أمويلوم كلتا نغاري زغبر زلو بيتروس ابزي ولا كو بزي فلطات انت غبركمو بزي فلطات زغبركمو حيطات كتنسحلو يغباكم يو كتملسو يغباكم يزبلم زلو تحاده بتحاده انتي زغبر زلو حاده زتغاغيو ነገር يريو مالو بتحاده سايد دما يدعى أسوم الله تسفى لكم يبلو مالو እግዚአብሔር ይመስገን هو بدلكم يهم عبي بدليهم بدلكم ነገር ግን تسفى لكم يبلو مالو እግዚአብሔር ይመስገን አሜን ምናልባት ኃይጣትኩም ዝኸበደኩም ልዕሊ ዓቕምኩም ዝኾነኩም ሰባት እንድሕር ኣለኹም ደም ክርስቶስ ኦሬዲ ከፊሉ ወይ አሜን نحيتاتنا بملو واغا خفيلو እግዚአብሔር ስሙ ይባር ካብዛ አቤክ ሳብዝና አሰ ጎይታ ኢየሱስ ክርስቶስ ደሙ ሲሱልይ ደሙ ጥራይ ጻወ አብ ደሙ ጥራይ ተወከል እግዚአብሔር ይመስገን አሜን ኮም ይዝብሎም ዘሎ ተስፋ አለኩም ይዝብሎም ዘሎ እስቲል ናይ ምሕረት አፍደገ እግዚአብሔር አይዓጸወን ታናይ ምሕረት አፍደገ ንኣኻትኩም ተኸፊታላ ይዝብሎም ዘሎ እስቲል ኢየሱስ ክርስቶስ إيدو نأخذكم نتوم زسألكمو سألو إلكم زجدركمن بقى زعوهمن نعهم استيل إيد قويتا يسوس كريستوس زرقحت الله يبلو مالو እግዚአብሔር ይመስገን مبار حياتكم انت خدم سسلكم قويتا يسوس كريستوس حياتكم خدم سسلكم فقادኛ ይዝብሎም ዘሎ ካብ ገጽ እግዚአብሔር ካ ዘመን ዕረፍት ምእንትኩም መጻልኩም ነቲ ቅድምና ኣሓትኩም ተሓሪ ክርስቶስ ካመን ተሰደልኩም ተነስሑን ተመለሱን አሜን ካባሃትኩም ጎይታ ዝጽበዩ ሓደ ነገር ጥራይ ክትንስሑን ክትመለሱን ንስሐ ማለት ቅዱሳን በቲ ዝገበርካ ምጣዓስ ማለት ንስሐ ማለት በቲ ዝገበርካ ምጣዓስ ማለት አይኮነን ማለት ንስሐ ማለት አካይዳሃ ምቅያር ማለት እዩ ብዙሕ ጊዜ ንጣዓሲና ግን አካይዳና ናብራና ግን አይቀየርኒ ሶሪ ንብሊና ኩሉ መዓልቲ ግን ኣብ አይና ዘለና ኩሉ መዓልቲ ብሶሪና ነበር ኖ ንስሐ ማለት አካይዳኻ ናብራኻ በቃ መንገድኻ ካብቲ ጉጉይ መንገድኻ መምላስ ማለት ናይ በሐቅ ዝተነስሐ ሰብ መንገዱ ክቅይር ኮሎ ይኻትሪ ኣብቲ ትማል ዝረኸብካይ ትረኽቦን ኢኻ እግዚአብሔር ይመስገን ተነስሑ ክብሎም ኮሎ መንገድኩም ቀይሩ ይዝብሎም ዘሎ ሐዋርያ ጴጥሮስ ተነስሑን ተመለሱን ክብሎም ኮሎ ታይ ዝብሎም ዘሎ እንድሕሪና ካብ ጉጉይ መንገድኩም ናብ አምላኽ ተመለሱሞ ሓደሽቲ ፍጥረት ኩኑ ይዝብለና ዘሎ አሜን 180 ዲግሪ በቃ መምላስ ተርን አራውንድ ምግባር ማለት ኣብ ካልኣይ ቆሮንቶስ ምዕራፍ 5:17 እንታይ ብርሲ ስለዚህ ሓደ እኳ ብክርስቶስ እንታልዩ ንሱ ሓድሽ ፍጥረት እዩ እቲ ብሉይ ሓሊፍ ነሆ ሁሉ ሓድሽ ኮይኑ ይብለና ተመለሱ ዝብል ቃል እምበኣር እንታይ ማለት እዩ ተለወጡ ሓድሽ ፍጥረት ኩኑ ማለት እዩ ክብርን ጎይታ ይሁን አሜን ቁጥር 21 እንታይ ይብለና ክሳዕቲ አምላክ ካብ ጥንቲ በአፍ ቅዱሳን ነቢያቱ ተዛረቦ ዘመን ምቕና ኩሉ ሰማይን ኢየሱስ ክትቀበሎ ይግባእ ይብለና አሜን እዚ እንታይ ዘርኤና ንሁሉ ናይ ጊዜ ገደብ ከም ዘለዎ ይዘርኤና አሜን ናይ ጊዜ ገደብ ይዘርኤና ዘሎ እንታይ ኢሉ እቲ ተዛረቦ ዘመን ምቕና
ኩሉ ሰማይ ንኢየሱስ ክትቅበሎ ይግባእ እቲ እግዚአብሔር ዝመደቦ ሰዓት ክሳዕ ዝኣክል ይዝብ ዘሎ ማዕጾ ከይተዓጽኦ ከሎ ይዝብሎም ዘሎ እዚ ቃል እዚ እንታይ ዝምህረና ኢየሱስ ክርስቶስ እቲ በኣፍ ቅዱሳን ነቢያቱ ተዛረቦ ዘመን ምቕናዕ ዝፍጸም ኣብ ሰማይ ኣብ የማን ኣቦ ከም ዝቕመጥ ይዝነግረና እዚ ብዛዕባ ዳግም ምምላስ ናይ ጎይታ እዩ ዝዛረብ ዘሎ እግዚአብሔር ይመስገን ሙሴ ድማ ይብል እግዚአብሔር አምላኩም ከም ዝኸማይ ዘበለ ካብ ኣሕዋትኩም ከተንሰኣልኩም እሞ ንሱ ዝብለኩም ዘበለ ኩሉ ስምዑ ኸውን ከኣዩ ነቲ ነቢይ እቲ ዘይትሰምዕ ዘበለት ነፍሲ ካብ ህዝባ ክትምንቆስ ያበለ ኩላቶም ነቢያት ድማ ካብ ሳሙኤል ሒዞም ክሳኣቶም ድሒሮም ተዛረቡ ኩሎም ነዘን መዓልታት እዚኣተን እዮም ዘበስሩ ንስኻትኩም ውሉድ ነቢያት ውሉድ እቲ ኣምላኽ ንኣብርሃም ኩሎም ኣሕዛብ ምድሪ ብዘርእኻ ክባረኹ እዮም ኢሉ ምስ ኣቦታት ዝኣተወ ኺዳን ኢኹም ኣምላኽ ንነፍሲ ወከፍኩም ካብ ክፍኣት እናመለሰ ምእንቲ ክባረኸኩም ንወዱ ኣተንስኡ ቅድሚ ኩሉ ናባኻትኩም ለኣኹ ይብለና ኣብዚ ግዜ ከለኩም ግዜ ፍርዲ ከይበፅሐ ናብ ኣምላኽ ተመለሱ ጎይታ ኢየሱስ ተቐበሉ ዝብሎም ዘሎ ኢየሱስ ክርስቶስ ጎይታ ኣሜን ኦልሬዲ ተነጊሩኩም እዩ ብዛዕባ ኢየሱስ ክርስቶስ ሓደ ነቢ ጥራይ ዘይኮነስ በቃ ብዙሓት ነቢያት ብዛዕባ ነፍሲ ወከፎም ክበሃል ይኽእል እዩ ብዛዕባ ኢየሱስ ብዛዕባ እቲ ዝመጽእ መሲሕ ተዛሪቦም ነይሮም እዮም ስለዚ እቲ ተዛረቦ ነገር ኮይኑ እዩ ሕጂ ነዚ ረኺብኩሞ ዘለኹም ዕድልን ኣጋጣምን ተጠቀሙሉ ግዜ ከለኩም ግዜ ፍርዲ ከይበፅሐ ከሎ ናብ ኣምላኽ ተመለሱ ንጎይታ ኢየሱስ ተቐቢልኩም ደሃኑ ኢሎም ናይ ድሕነት ጻውዒት ክገብሩሎም ከለው ኢና ንርኢ ዘለና ጎይታ ኢየሱስ ክርስቶስ ብነገር ኩሉ ይባርኩም ጸጉኡ የብዛሓልኩም ናይ ሎሚ መጽናዕትና ኣብዚ ኣደው ክነብል ኢና ኣብዚ መጽእ ክንራኸብ ኢና ኩላትኩም ኣዳውኩም ኣልዕሉ እሞ ጸሊና ክንውዲና